امباركس لما انت قاشنا زلو كوس بومبر ناي جلوبالي اكل داويت زرزقي بزعبا زي بزا حلف 4 وحي تورادي بوم قريبهم زلو حدش مقدي انتهي مسل زلو حموش عمد 4 عامات كنتاي ماب هالوهم تاي مقدتات نبي امرحو نزبل امسئ لهمو اوف كورس داويت قاعد حمص اخبر دير انا ቋዕዳ ሓን ፀንሕኻ ሚኬለ ከምኡውን ኩልኩም ተኸታተልቲ ናይ ረዲኤረና የቐኒየልና ድማ ነዚ ዕድመ እዚ ዘቕረብኩለይ Of course, definitely. Well, thank you. درو 4 ورح غيركم عندكم ابزي مرجع خمت كابت ساتفو تمرجكم تقولوا دلهم of course شو عته اتم فصمت مالتكم اسكي تقندي موزعت ጊዜ ሰብ حتى او زراب كوميونيتي دي ولا دم بتقاومو ናይ 4 ዓመት መደብኩም እንታይ ይመስል ንዝብል ባኣኺ ጅምር ቅድሚያ ግን ምናልባት ኣብኡ ቅድሚያ ግን ኣረ ኮንግራጁሌሽን ኣብቲ መሪሕነት እውን ቀሊል ስራሕ ኣይኮነትን ክትመርሕ ንክትዛረብ ፅቡቅ እንድዩ ኣብቲ ኣክቹሊ ስራሕ ግን ቀሊል ስራሕ ከም ዘይኮነ ኣምን እየ በዚ ጋጣሚ ኳ ኣብፃሕኩም ኮንግራጁሌሽን ኳዓው ኣብ መሪሕነት እውን ኣብቅዓኩም ክብለካ ደሊ ወል የቐኒየልና ከምቲ ዝበልካዮ እቲ ስራሕ ክብድ ኢሉ እዩ ግን ንህዝብና ሒዝና ድማ ኩሉ ክንበፅሖ ኢና እቲ ዘሎ ዕላማታት ከምቲ ዝበልካዮ እቲ ናይ ስራሕ ኢና ክንብሎ ንኽእል ናይ ስልጣን እኳ ኣይደኖ ስልጣን ኢና ክንብሎ ዝኾነ እቲ ናይ ስራሕ ተዋሂብና ዘሎ ምርጫ 2 ዓመት እዩ ዝብል እቲ ናይ ግሎባል ያክል ስለዚ በዚ ናይ 2 ዓመት መደባት ኢና ክንዕልል 4 ዓመት ኣይኮነና ባና ዘሎ ከም ሕጊ ኣብዚ ናይ 2 ዓመት መደባት ከዓ ከምቲ ኣብ ጉባኤ ይኹን ኣብ ተደጋጋሚ ንገልፆ ህዝባዊ ምንቅስቃስ ያክል ከመይ ገይሩ ለውጢ ኣብ ውሽጢ ዓዲ የረጋግፅ እቲ ዝዓበየ ትሸትኡ ነዚ ድማ ምስ ኩሎም ዜጋታትና ለውጢ ዝደልዩ ብጀካቶም ውሕዳት ለውጢ ዘይደልዩ ኣብ ስልጣን ኮፍ ኢሎም እታ ስልጣን ጥራይ ተርብሖም ኣካላት ካልእ ምስ ኩሉ ኤርትራዊ ዜጋ ብውሽጢ ይኹን ብደገ ኣብ ዝተፈላለዩ ውዳበ ዘሎ እንዳተረዳድእኻን እንዳተሓባበርካን ኣብ ውሽጢ ዓዲ ህዝቢ ጠርኒፍካ ለውጢ ንምምፃእ እዩ ዘሎ እቲ ዝዓበየ ታርጌትና ነዚ ድማ ድሮ ከም ስራሕ ተተሓሒዝናዮ ውሽጣዊ መሪሕነትና ባይቶ ከምኡውን ዝተፈላለያ ኣብ ከተማታት ዝርከባ ኣብ ሃገራት ዝርከባ ናይ ምንቅስቃስ ያክል ጨንፈራት እንዳተረዳድእና ስራሕ ጀሚርና ኣለና ማለት እዩ well I think እቲ ደንበ ተቃውሞ ነዊሕ እንድፀኒሑ ቅድሚ ኣብኡ ምፅሒ ኣብቲ ሕቶታት ምፅኢ ግን 2 ዓመት ኣይሓፀሮ ዶ ማለትሲ ኣነ መንበር ኣብ ተወሰነ እዋን ኣገልግል ነይረ ኮሚኒቲ ብፍላይ ፍላይ ደንበ ተቃውሞ ክትህሉ ከለካ ካብ 3 ኣኼባ ሓፈሻዊ ኣኼባ ሓልፋ ነየን ሕጂ ኣብ ለውጥታት ቁርትለይ ለውጢ ከተርኢ ከም መሪሕነት ሲስ ተኸፊልካ ገለ ኣይኮነን ስራሕ እዚ ብወለንትነት ተወፋይነት እዩ ማለት እዩ ግን 2 ዓመት ፍላይ ኣብ ዳያስፖራ ተሪኢኻ ይጎይ ምስ ትፀዓቂ ዘለካ ሂወት ማለት እዩ እንታይ መስሎ ብኸመይ ኣብ 2 ዓመት ወዲቑ ሕጂ እዚ ብጉባኤ እንዲ ድውሰን ምስቲ ዘሎ ኩሉ ኩነታት ኩሉ ተገምጊሚ እዩ ዝኸይድ ሕጂ እንታይ እዩ 2 ዓመት ሓደ ነቲ መሪሕነት ብልክዕ ክግምገም ንሱ እውን ክሰርሕ ዲ ኣይክሰርሕን ሕጂ እንታይ መብዛሕትኡ 4 ዓመት ህቦ እሞ ምስ ምንዋሕ ግዜ እቲ መሪሕነት ወይ ክደክም ክእል ወይ ዝተፈላለዩ ነገራት ሕጂ ከምቲ ዝበልካዮ ውድሆታት ናይ ስደት እውን ስለ ዘሎ እስኪ 2 ዓመት እሞ እቲ መሪሕነት ኤነርጂ ገይሩ ይስራሕ ብድሕሪኡ ከዓ ተዳድማዓ ኮይኑ ክድገም እውን ክእል ይመስለኒ እንተደኣ ደኺሙ ግን ቅያር ስለዘድልዮ ከዓ እቲ ትካል እውን ክደክም ስለዘይብሉ እቲ ቃልሲ እውን ክፅሎ ስለዘይብሉ በቲ ድኻም ኣነ ብወገነይ እቲ 2 ዓመት ብዙሕ ኣይፀልኦን ስልጣን እንተዝኾን ከምቲ ዝበልካዮ ደሞዝ ዘለዎ ኖርማል ምምሕዳር ተዝኸውን 4 ዓመት ይግበር ፀገም የብሉን ትኽእል ኢኻ እቲ 4 ዓመት ንሓደ ሰብ ሓላፍነት ሂብካ ስራሕ ክትብለው ይከብዶ ስለዝኾነ 2 ዓመት ሓጋዝ በተሓለ ወገን ክሪኦ ከለካ ፅቡቅ ኣለካ እቲ ሂወት በዓል ሓዳር ቆለወ ትምህርቲ ገለ ስለ ዘለዎ ክርዳእኑ ንኽእል እዩ ኣብቲ ዕማማት ምፍፃም እየ ሞራድ ሂበ እምበር
اوف كورس ايكون كلتا عامس حدا عامت كمان مستخالي هو تكازل له اب دايسبورا هونكا صراحة تمرتنجي وقالوا وعدي سدرادي whatever it's a lot of بزيت تقول مالتي سو ترديني Yeah. مرحبا امو زي دنبه تقاومو اوف كورس خمسة تقولتو زنحات غندي لوط اب ኤርትራ ممسايو እቲ ለውጢ ክትብል ከለካ ሕጂ ኣብ ለውጢ ናትኩም ኣብ ኣካይዳ ኦፍ ኮርስ ከምዚ ቅድሚ ሕጂ ተሰሪዑ ዝፀንሐ ካብኡ ሓድሽ ነገር የለን ካብ ቅድሚ ሕጂ ዝፀንሕናየ ኣክል ዓላማታት ፍልይ ዝበለ ኣሎ ድዩ ኣብዚ ትማል ዝነበረ ጉባኤ ዝገበርኩሞ ወይ ድማ ፍልይ ዝበለ ዕላማ ዝወሰኽኩሉ ኣሎ ዶ ዋላ ስቲ ዕላማ ክትገልፆ ዘለካ ድማ ቢልካ ኣካይድኡ ማለት እዩ بتغير ነገር የለን እቲ ምንታይ መጀመርታ እቲ ኣብ ኤርትራ ዘሎ ስርዓት ኮምፕሊት ክቅየር ከም ዘለዎ ኢና ንኣምን ስለዚ እቲ ክስራሕ ዘለዎ መጀመርታ ከም ቀዳማይ ዕላማና ነቲ ስርዓት ብዝኾነ መንገዲ ክእል ከም ዘሎ ንሰርሕ ብድሕሪኡ ከዓ እቲ ምስጋር ናይ ምስጋር መድረክ ከም ዘሎ ንፈልጥ ንዳለወሉን ብድሕሪኡ ከዓ ሳልሳይ መድረክ ንብሎ ከዓ እቲ ሃገር ከም ሃገር ብቋማውን ባይታውን ስርዓት ብስሙዝ መንገዲ ተኸደሉ መንገዲ ንምፍጣር እዩ ስለዚ ንሱ እቲ እቶም መድረኻት ንዕኦም ምትግባር ጥራይ እቲ ዘሎ ሓድሽ ውዳበታት ማለት እዩ ፅቡቅ ዝቕየረሉ ኢልካ ዶ ሕጂ ብዙሕ ግዜ ብደንበ ተቃውሞ ብዙሕ ከታተል ኣነ ኣብቲ ዘሎ ስርዓት ኣብ ኤርትራ ዘሎ 30 ዓመት ቢዮን ዝኸደ እዩ ብዙሓት ተቃዋምቲ እውን እዚ ዓይነት ዕላማ ሒዘን ንብገሳ ምቕያር ንክትዛረበሉ ቀሊል እዩ ብተግባር ግን ኣይኮነን ማዕዶ ኮንካ ኣብቲ ደብ ኮንካ ከማን ፈተነ ተገበረ ተራእዩ ነይሩ ሕጂ ሓደ ግዜ ክሓስብ ከለኹ ተፈላለያ በፃ ብርጌድና ሓመዱ ይኣክል ቅድሚኡ ስምረት ዝበሃል ነይሩ ተፈላለየ ውድባት ካብ ግዜ ናብ ግዜ መፃ እዚ መገዲ እዚ ከዓ ክሰርሐ ረኣኹና ኣነ ኢንፋክት ብኣንፃሩ ኸ ኣብ መንጎተን ደንበ ተቃውሞ ብደገ ዘለዋ ክፈላለያ ትርኢ ክንዲ ወይ ኣብ ሓደ ዕላማ ተርኒፈን ነቲ ኮመን ፍትሒ በኺሩ ኣሎ ብሻለካ ሃገርና ብቁጠባዊ ድዩ ፍትሒ ድዩ ገለመታት እዚ ብኩራት ዘሎ ሲ ኣብኡ ተራዳዲአን ክኸዳ ይረኣውን ስጋብ ሕጂ ኢንፋክት ብኣንፃሩ ርኢ ሓንቲ ደንበ ተቃውሞ ትብገስ ነዊሕ ከይከደት ኣብ ገለ ፀገማት ተኣቱ ኣብ ነንሕዳ ፀገማት ተኣቱ ሕጂ እዚ ቁርት ለይዶ እቲ ናይ ምቕያር ንበሃል ሜይቢ ካልእ መገድታት ምንዳይ ሓይሽልካ ትሓስብ ኦኬ ፅቡቅ ሕቶ ሕጂ እንታይ እዩ መጀመርያ በቲ ፖዚቲቭ በቲ ኔጌቲቭ ጥራይ እንተዘይረኣናዮ ፅቡቅ እዩ እቲ ፖዚቲቭ ነገራት እውን ንኣብነት ሚካኤል ሓወይ ሕጂ ነፃ ሚድያ ኮይንካ ብነፃነት ትዛረብ ኣለካ እዚ ሓደ ካብቲ ደንበ ተቃውሞ ክህሉ ኣለዎ ኢሉ ዝኣመነሉን ዝሰርሓሉን ዘተባብዓሉን እዩ ሕጂ እቲ እቶም ውድባት እውን ከምኡ ተመሳሰልቲ እቶም ምንቅስቃሳት ኣብ ሓንቲ ሃገር ክህሉ ስለ ዘለዎም ኣቐዲሞም ንሳቶም ውሕስነት ዲሞክራሲ እዮም እዚኣቶም ከይተፈጠሩ ስለ ዝኣተወ እዩ ሰውራ ኤርትራ ብሓደ ውድብ ናብ ሓደ መንግስቲ ተቐይሩ እቲ ሓደ መንግስቲ ከዓ መወዳድርቲ ዘይብሉ መወዳእታ ናብ ሓደ ሰብኣይ ተቐይሩ ዘሎ ማለት እዩ ሕጂ እቲ ኮንፍሊክት ኣብ መንጎ ትብሎ ዘለካ ከዓ እሱ ባህሪ ናይ ዲሞክራሲያዊ ቃልሲ ብብረት ክሳብ ዘይተማዘዝካ ክትዕ ክህሉ ኣሎ ቻለንጅ ክህሉ ኣሎ ነቕፌታታት ሕድሕድካ ክህሉ ኣሎ ምክንያቱ ብዛዕባ ሓንቲ ሃገር ኢካ ትዛረብ ዘለካ እቲ ሃገር ከዓ ናይ ነፍሲ ወከፍ ዜጋን ትካላትን እያ ስለዚ እዚ መጀመርታ እዚ ምፍጣሩ እዚ ምህላው ከም ዓለምና ንኸውን ኣለና ማለት እዩ ቅድሚ ሕጂ ካብ ዓለምና ዝተፈለና ኢና ነርና ማለት እዩ ስለዚ መጀመርታ ንዓለም ንምስል ኣለና ንህዝብታት ዓለም ንምስል ኣለና ኦፖኔንስ ነንግስ ኣለና ማለት እዩ ኣብቲ ናይ ምዕዋት ንስርዓት ንምእላይ ንዝብል ግን ኩሉ ግዜ እንታይ መሲልካ ምድለዋት እቲ ዝነውሕ ግዜ ዝወስደልካ እምበር ናይ መወዳእታ ፍፃሜታት ግዜ ይወስደልካ ሕጂ ንለውጢ ክትዳሎ ከዓ ከም ዝበልናዮ ሚድያታት የድልዩካ ትካላት የድልዩካ ማሕበራት የድልዩካ ፀለውቲ ሰባት የድልዩካ ዲፕሎማሲ ዝተፈላለያ ሃገራት ተደናገፅቲ ናትካ የድልያካ ምክንያቱ ሓደ ኣብ ሓደ ሃገር ኢካ ወይ ድማ ኣብ ሓደ ተኣፋፍ ዞባ ዘሎ ሃገር ኢካ ለውጢ ተካይድ ዘለካ ስለዚ ብዙሕ ከቢድ ይብሎኒ ኣነ እቲ ናይ ሕድሕድካ ናይ ምንቕቓፍ ገለ መለ ክህሉ ኣለዎ ምክንያቱ
صباح نقوه ونعيك فت أدلناني ما هنا حدا ديكتاتوري أو سرعات حزوة صنح حزبي أوش تهاجر كيد إلى حدا بارتي قيمون سر أخنك جميرو كي لما دسلس أنحنا قطعات كي لما دسلس أنحنا بقد تحال شجرون كفتر غير سلازتي أبي أفرح كجبر زلوا إكسرسايز عارف أنت تجبر بزح شجر يقولون أنت هاي رأي ناب هاجر زعنو ناب حد كينات ذو نجارات جن أي مسمار سجرك خون كم زي يقولوا كم حزبي كم تعال استودما حلفنا تسمع عنا خمسة اللو رأي إن قاعدها كجبر زلوا أمبر السوق زح عي نفرحيو هساي ونا يكون المالتي ወል ታሪ መሲልካ ዳዊት ኣብዚ ሲ ኣብ ዳያስፖራ ስለ ዘለካ እቲ ናፃነት ኣብ ነንሕድካ ናይ ርእቶ ኤክስፕሬሽን ምግባር ባይ ዲፎልት ትዕድልቲ ተዋሃበ እዩ እቲ ሕብረተሰብ ሕጂ ኣብዚ ድቦኸረ ፎርስ ኣብ ኤርትራ እቲ ባይታ ስለዘየሎ ገብሮ ይክእልኒ ግን ኪንኡ እዩ ናይ ደንበ ተቃውሞ ትሪኦ ዘለካ ኪንዮ ክብለካ ከለኹ እዚ ብርእቶ ብሓሳብ ስለተጋጨው ጥራሕ ኣይኮነን ተፈላለዩ ውድባት የኣክል ብርጌድና ሓመዱ ስምረት ተፈላለዩ ናይ ቀደም ዝነበሩ ተጋድሎ ሓርነት ኤርትራ ኣለዉ እዚ ሕጂ በዓሉ እስኖ ናይ ርእቶ ፍልልያት ክብሎ ይክእልኒ ኣነ እቲ ዕላማ ሓደ እንድሕር ኮይኑ ኣትየና ዘለ ህዝቢ ኢኻ ክትከስብ ትኽእል እቲ ህዝቢ ለውጡን ከተምፃእ ይትኽእል ኢኻ ህዝቢ እንድሕር ሒዝካዮ ኢኻ ለውጢ ከተምፅእ ርድኢት ኣለና ኣነ ከምክየል ካልኣይ እቲ መፈላለይኻ ኦፍኮርስ ኣብ ውሽጢ ሃገር ኣቲኻ ለውጡ መፂኡ ፅባሕ ዲሞክራቲክ ዝኾነት ሃገር ፍሪ ፕረስ ዘለዋ ብቀይዲ ትሕሎ ብኮንስቲቱሽን ትኸይድ ሃገር ኮንስቲቱሽን ልዕሊ ህዝቢ ልዕሊ ማንም ንክተፍሪ ኢኻ ትመፅእ ዘላ እዚ ዘረኣኽዎ ስጋብ ሕጂ ዝረአ ዘሎ ግን ካብኡ ድወፀ እዩ ንምንታይ ካብኡ ድወፀ ክብለካ ከለኹ ሓደ ሰብሲ ለውጢ ደሊ ኣሎ ህዝቢ ኤርትራ ኣብዚ ንድሕር 3-4 ውድባት ኮንካ ኣብ ኤርትራ ዘሎ ስርዓት 30 ዓመት ዝገበረ እዩ እቲ ብኩራት ኣብቲ ሓርነት ንፁር እዩ የለን ሃገር ግን 30 ዓመት ሒዝዋ ኣሎ ማለት እዩ ሕጂ ለውጢ ክተሪኦ ተስፋ ክትቦ እንድሕር ኮንካ ውርጅ ትንክስኻ ኣትሊስ እንተበል ሓዳ ከማን 2-3 ንኹን ኖ 3-4-5 ውድባት እሞ ከዓ ገና ዋላ ኣብቲ ባይታ እውን ዋላ ሓንቲ ፕራክቲካሊ ትገብሮ ነገር የለ እዚ ክብለካ ከለኹ ትረአየ ነገር የለን ኣብ ሰዓት እዚ ኢንፋክት ኣብቲ ግዜ ወያነ ዝነበሩሉ ግዜ ክመርሕዎ ከለዉ ኣብ ኤርትራ ኣብ ኢትዮጵያ ማለት እዩ ኣብኡ ነይሮም ደንበ ተቃውሞ ዋላ ባይታ እውን ነይሮም እዮም ሕጂ ዘረግ እንታይ ክሓተካ ዘለ ሰብ ክትሕዝ እንድሕር ኮንካ እቲ ቀዳማይ ነገር ናይ ህዝቢ ኮመን ዲኖሜተር ኣሎ ንኩሉ ሰብ ዝሪኦ ነገራት ኣሎ ደጋፊ ድዩ ዋላ እቲ መንጎ ዘሎ ድዩ ዋላ ትረቃወሞ ዘሎ ሓደ እንታይ ኣሎ ክሕደልካ ደይክእል ፍትሒ ማለት እዩ እሱራት ይፈትሑ ኮንስቲቱሽን ይስዳቕ እዚ ሕጂ እቲ ቀንዲ ንኩሉ ሰብ ክኣስር ድኽእል ሕቶታት እዩ ስርዓት ምቅያር ግን ስርዓት ምቅያር ኣይኮነን ኣብ ኤርትራ ዝትሪኦ ዘለካሲ በዓል ኣሜሪካ ስርዓት ክቅይራ በዓል ኢራን ዝገብረኦ እቲ ቋንቋ ምዝራቡ ጥራሕ ኔጌቲቪቲ ኣለዎ ዋላ ካብ ወዲ ሃገር ምፃእ ኣብ ውሽጢ ኤርትራ ክርዳእኒ ንኽእል ኣነ ከማይክ ብደገ ግን ስርዓት ክትቅይር ስሞንታይ ሓሽካ ኢኻ ዝብል ኣሎ ካልኣይ ከዓ እቲ መክሰብ ናይቲ ሕብረተሰብ ብፍላይ እቲ ክስዕበኩም ዝደሊ ሰብ እቲ ስትራቴጂ ክቅየር ከሎ ዶ ናይሓይሽን ኣብ ገለገለ ከማን ምስቲ ስርዓት ዝሰርሓሉ ውድባት ኣለዋ እዚ ነገር ኣይሰርሐን ለስ ወርክ ዘር ኤኒ ዊክን ወርክ ስርዓት እዚ ብርከዝ ኣይሰርሐለይ 30 ዓመት ንሕደ ይሰርሐለይ ሜቢ ዲፍረንት ኣቨኒ ክፍትን እየ ዝበሃል ኣሎ ሕጂ ታሕቶይታያ ንህዝቢ ምክሳብ ስጋብ ሕጂ ሓደ ሓውና ኣሎ ብዚ ዳር ክንደይ ዓመት ቃልሲ እንታይ ኢሉ ህዝቢ ከሰብና 30 ዓመት ስቁኢለ ጎይ ነይረ እዩ እዚ ቀንዲ እቲ ኣና እውን ንሪኦ ብማዕዶ ማለት እዩ ኣብ ከምዚ ዶይ መሓየሽ ንብል ሕቶ ኣለኒ እዚ ከዓ መበልየከ ነቲ ህዝቢ ንክስዕብ ነቲ ሴም ፀገማት ዘለዎ ቋንቋ እሱራት ክንደይ ኣለዉ ጀጋኑ ተኣሲሮም ስጋብ ሕጂ ኣበየ ኣለኹም ዘይበሃሉ ክንደይ ጋዜጠኛታት ኣለዉ ኣበየ ኣለኹ ረይትብሎም እዚ ዓይነት ቋንቋታት ግን ዋላ ሰማዕ እውን ክበዝሕ ይኽእል ንብል ሕቶ ስለ ዘለኒ እዩ ወዲ ቲንክ ኦን ዳት እንታይ ርእቶ ኣለካ ብዛዕባ ኖ ቅብልቲ እያ ሕጂ እቲ ወላና እቲ ትብሎ ዘለካ ሕጂ ይርዳእኒ እንታይ እዩ ንኸዶ ዘለና ካይዳሲ ህዝቢ ኤርትራ ሰንብቦ ድዩ ወይ ምስ ህዝቢ ኤርትራ ምስ ኣብ ውሽጢ ዘሎ ህዝቢ ሲ ምስኡ ዝማጣጠን ድዩ ኢኻ ክትብለኒ ዘሊኻ ብርግፅ ሕጂ እንታይ እዩ
تستفعل عليه ودبات مهلاو أو أبز وانزي نتيك ألسي نقلني زي كده أو إلهي كم تزدل مالتي من تايو أبقى إكستريم زخدو حيل تطريقة مالتي كم تزبل كايو من أربعة حزبي إرترا مريتشا ويبايتو زي فلت حزبي كنا بعبي تي باك جراوند تي بحليناتو تي أقاوم حبرة السناسي بديمقراطياوي እንታይ ሽሙ ዝቆመ ከም ባህሊ ማለት እዩ ኣብ ወላ ብውሕዱ ኣብ ዝኾነት ገጠራት ከይድካሲ ባይቶ ኣብ ትሕቲ ገረብ ኮይኖም እዮም ብምርጫ ዘካይዱ ኩሉ ነገራት ማለት ሕጊ ፖሊስ የለና ኣብ ገጠራት ባዕሉ እቲ ሕብረተሰብ እዩ ሕድሕዱ ዝመሓደር ሕጂ እቲ ዋና ነገር እንታይ እዩ ፀጊሞ ዘሎ ንህዝቢ ኤርትራ እቲ ዝድለ ፍትሕና ምሰሲ እንታይ እዩ ናይ ብሓቂ ህዝቢ ኤርትራ ቅዋም ዘይፈልጥ ኮይኑ ምርጫ ዘይፈልጥ ኮይኑ እሱ ይኮነን ከም ዝበልካዮ أو هم جس جزء خناتف أيقبعنا جنكا أكل نايتي على ما هو جس خانة نعو أتبرون يقوم بستورنا يتخلون هم جبرنا زبالو تصرفات سكالات ترى حلي تلو تنخمات سعدن بلك ناوزة جفحون يبلنا زبير ترى إثن بايتوتات إثن مرجعات إثن حجن فردن زعينة المجد خي كايد زعنقص حيل نزع عنقص حيلي أم لا يترأي حاجة زدل زلزبي نابنت منسيات أكن ديك ألس السدة واحد السدة زوحزو أوش هاجرهم دويلهم نلوتي كحتو كجبار كم تعلسي كتحزي كبار مبدي معناته منسين لا تسدده بماني لو تخمس أمرت عدها عطو حيلي وي بروت ناي زعتق حيل انت زي عليو بيناي من قديو لو تخمس كم زبل كايو بزح مدلتات አሉ بميديا بزن ጎብሮ ዘለና ጥራይ ክመጽእ ኣይክእልን ንሕና ከም ያክል ብዓብይ እውን እቲ ቃልሲ ኣብ ውሽጥን ኣብ ደገን ምትእሳር ገይሩ ተሓጋጊዙ ለውጢ ከካይድ ኢና ንብል እምበር ኣብ ዝደገ ከም ዘለና የጥራይ ንኸይድ ከም ዘለና ይጽቡቕ ኣለና ዛ ዓይነት እውን የብልና ማለት ወይ ድማ ኣብዚ ንረኣቐሉ ነገራት የለን ንሕና ማለት እዩ እጂ ናዊና ናብስ ትብሎ ዘለኻ ወይ ድማ ናብቲ ህዝብና ዝደልዮ ብልክዕ ዓበይ ተሓኒቑ ዘሎ ለውጢ ንኸይካየድ ዝኽእል እዚ ህዝቢ እዚ ዓበይ ሓይሊ ስኢኑ ዘሎ እዚ ፈቲሽካ ኣብቲ ሓይሊ ስኢኑ ዘሎ ሓይሊ ንምሃብ ዝዓበየ ፃዕርና ማለት እዩ መስማዕቲ ግን የድልዮ መስማዕቲ ጥራይ ዘይኮነ ራዕዲ ስለ ዘለዎ እቲ ህዝቢ ነዚ ራዕዲ እዚ ፈዊስካ ብልክዕ ነፍሱ ክፈልጥ ከም ቀድሞ ከም ባህሉ ዓዊልካ ምዝራብ ዓዊልካ ምምጓት ዓዊልካ ምስቲ ትካላት ማለት እዩ ምስቲ ናይ ህግደፍ እሱ እንዲቲ ማሕውራት ገይሩ ስውር ማሕውራት ገይሩ እንዲ ብሓሰውትን ብዓመፅትን ገይሩ እንዲ ነቲ ቁርብ ክዛረብ ዝደሊ ሰብ ዝባን ሕጊ ዝብል ሰብ ከምኡ ገይሩ እንዲ ዘዳኽሞ ሕጂ ብቐጥታት ለውጢ ዝብል ዘሎ ሓይሊ ከዓ ነዚኦም ስርዓት ማሕውራት እዚኣቶም ንዖም ቻሌንጅ ክገብር ዘለዎ እዚ ኢኻቲ ንሕና ንቃለሰሉ ዝያራ ማለት እዩ ምክንያቱ ብምንታይ ቻላንጅ ዝገብሮን እዚኦም ሕጂ ስኻ ብምንታይ ይኣክልሲ ብምንታይ ቻላንጅ ዝገብሮ ኣይ ሪመምበር ብርጌድ ንሓመዱ ዝገበሮ ኮነፃ ተጠቂሙ ቻላንጅ ፈቲኑ ኣብ ገለ ተዓዊቱ ኣብ ገለ ግን ብዙሕ ከዓ ፍሽለትን ኣብ ፍርዲ ቤትን ኣብ ካልእ ንበፅሕ ኣሎ ብይኣክል ከ ብኸመይ ጌርካ ቻላንጅ ትገብሮም እዚኦም ብኸመይ ትውድሆም ነዞም ደገፍቲ ናይ ስርዓት ትብሎም ኣብ ደገ መሓውርቲ ኢልካ ትሓስቦም ዘለካ ከም ናይ ይኣክል እንታይ መደብ ኣለኩም እንታይ ፕላን ኣለኩም ኦኬ ሕጂ ማይክል ትዝክር እንድሕር ኮንካ ይኣክል ክብገስ እንከሎ እምኒ ዝበሃል ኣይልዓለም ይኣክል ኢሉ ካብ ጫፍ ናብ ጫፍ ናይ ዓለም ብምሉኡ ክንዱ ዝኣክል ማዕበል ተፈጢሩ እቶም ማሕውራት ናይ ህግደት ዝበሃሉ ከዓ ብምሉኦም ኣበይ ከም ዝነበሩ ከማንሽዑ ኣይረኣናዮም ጠፊአና ወዲት ገዛ ስለምንታይ ከምኡ ኮይኑ ኢልካ ትሓስብ ምክንያቱ ዓበይ ሙቭመንት እዩ ነይሩ ተረዲእኻኒ ሓደ ቴክኒካል ማስ ሙቭመንት እዩ ነይሩ ተረዲእኻኒ ኣብ ኤርትራ ከዓ እዚ እዩ ካልእ ዓይነት ቴክኒካት ኢና ክንወፅእ ንደሊ ዲሓኒ ወይ እዚ ናይ ብርጌድ ንሓመዱ ናይ መንእሰያት ትሬጀር ዝኾነ ወይ ድማ እቲ ሳይለንቲ ታሽሙ ኮይንካ ፀኒሕካ ሃንደበት ብሓፂር እቲ ስትራቴጂ ብደቂቕ ኣብዚ ክነግረካ ኣይደልኒ ዲሓኒ ከም ቃልሲ ግን ኣብ ደገ ዝፍተን ዘሎ ቃልሲ ድማ እሞ ድማ ዝተዓወትናሉ ቃልሲ ውፅኢት ዝረኣናሉ ኣብ ውሽጢ ሃገር ንደግሞ ምዃንና ፍሉጥ እዩ ንዕኡ ድሕግዙ ከዓ ንዕኡ ክትተግብር ዘድልዩ ከዓ ዕኑድ ግን ክትተኽሎም ኣለካ ቀዲምካ ምክንያቱ
ሓንቲ ከተማ ይኣክል ኢላ ወፅያ እንተ ደኣ እታ ከተማ ንበይና ኣኽቢባ ኣብ ሓደጋ ተኣቱ ኮይና ነዛ ከተማ እዚኣ ኣብ ሓዊ ኢኻ እቲኻያ ዘለካ ማለት እዩ ዲኻኒ ስለዚ ሓንቲ ከተማ ንዕቢ እንተ ደኣ ጀሚራ ብምሉአን ከተማታት ክስዕባ ክኽእል ኣሎ ኣብ ሓንቲ ከተማ ናይ ለውጢ በለጫ እንድሕር ተረኣዩ እቲ ሕብረተሰብ ካብ ጫፍ ናብ ጫፍ እንታይ ይኸውን ከም ዘሎ እቲ ሃገር ሓበሬታ ክረክብ ክኽእል ኣሎ እቲ ስርዓት ዝዓበየ ናይ መስርሕ ዝጥቀመሉ ሓበሬታ ምዕፃው ሓበሬታ እንድሕር ዓፅሎ ነዚ ሓበሬታ ዝዓፅዎ ዘሎ ክንሰብሮ ክንክእል ኣለና ዝኾነ መንገዲ ናቱ መተካእታ ናይ ሓበሬታ መተካእታ ክነዳሉ ክንክእል ኣለና ስለዚ ኣብዚ እቲ ወላ ናይ ኢንተሊጀንት መስርሕ እውን ከድልየና እዩ ማለት እዩ ስለዚ ናብኣ ቅሬታ ይኣክል ክፍገስ ከሎ ዕንቅፋት ኣይረኸበን ከም ዝምልከቶ ኣነ ተሳቲፈየ ነይረ ኣብዘርቭ ገብር ከይደ ነይረ do you think እስኻ ከም ንመስለካ ይኣክል ባዕሉ እቲ ቃል ባዕሉ ይኣክል ከሎ ፀገማት ናይ ኩሉ ህዝቢ ኤርትራ ማንም ሰብ እዩ ኣብ ዩቱብ በፂኡ ይኣክብ ኢሉ ወይ ምስ ይኣክል ተወዲቡ ጥራሕ ኣይኮነ ዛሪብ ሓብቲ ይኣክል ሓደ ደብሎ ዝነበረ እንታይ እዩ ብውልቀ ኣብ ዩቱብ በፂኦም እዚ ኣብ ኤርትራ በኺሩ ዘሎ ስርዓት ፍትሒ እሱራት ኮንስቲቱሽን እዚ ብምሉኡ እቲ ኩሉ ህዝቢ ድገጥሞ ዘሎ ብድሆታት ኣብ ኤርትራ እዩ ዋላ ብደገ ዘሎ እውን ድሃርፎ ማለት እዩ ዋላ ተደጋፈ ከይተረፈ ሕጊ ይደሊ እዩ ፍትሒ ደሊ እዩ እዚኣ ቃል ኣይኮነት እንደሆነ እዚ ኩሉ ሰብ ሆ ቢላቶ ካልኣይ ብውልቅ እውን ኣብ ዩቱብ ኦንላይን ወፂኡ ይኣክል ካብ ከምዚ ኣካይዳ ናብቲ እንደልየ ኣካይዳ ንዝብል ስለዝበለ ኢልካ እንታይ ኣይተሓስብን ምርከስ ኣብቲ እዋን እንታይ ነይሩ ሪመምበር ኣነ ድኽመታት ኢንፋክት ኣብ ባዕሉ ንባዕሉ ይተራኺሙ ይኣክል ዳሕራይ ኣብ ክልተ ተፈንጨለ ወላ ኣብ ኣሜሪካ ድዩ ወላ ኣብ ኤውሮጳ እውን ኣብ ክልተ ዓይነት ከይዱ ማለት እዩ እዚ ግን ፀኒሑ እዩ ግን ንህዝቢ ሓቂፉ እዩ ብኣንፃሩ ናይ ብርጌድ ናሓበሩ እንድሕር ሪኢኻዮ ናይ ናዓቢ ናይ ጎነፅ ሙቭመንት እዩ ነይሩ ምስ ይኣክል ኣይራኸብኒ ይኣክል ዳሓሰሎ ናይ ሰላማዊ መገዲ ሒዙ ይኸይዱ ካልኣይ ከዓ ናይ ውሽጡ ናይቲ ሕብረተሰብ ናይ ኤርትራዊ ብምሉኡ እቲ ዝጠልቦ ዘሎ ኣብ ውሽጢ ናብ ደገን ሒዙ ይድብገስ ነይሩ ምስሊ ተጋጊር የው ፅቡቅ ኣላ ሕጂ እንታይ እቲ እቶም ስትራቴጂታት ክፈላለዩ ይኽእሉ እዮም ምክንያቱ እቲ ልዕሊ ኩሉ ብድሆ ኮይንና ዘሎ እቲ ቃልሲ ኣብ ደገ ምህላው ጥራይ ንሕና ከመይ ጌርና ውሽጢ ኤርትራ ያእቱ ኢና ንብል ዘለና ወረድ ግን እቲ ብደገ ዝኸደ ቃልሲ መምዘንታት ኮይንና ኣሎ ማለት እዩ ኦኬ ንኣብነት ዝክር ኢኻ ብማስኬራ ኢኮ ሰብ ሰላማዊ ሰልፊ ገብር ነይሩ ኣንፃር ስርዓተ ግደፍ 10 ዘይወፅሑ እዮም ሰላማዊ ሰልፊ ወፁ ነይሮም ድሓር ኣብ ጀኔቫ እቲ ኣብ 2017 ዝበዝሐ ህዝቢ ወፂኡ ተራእዩ ብድሕሩ ከዓ ከምዝበለካዮ ናይ ይኣክል ካብ 2018 ከዓ በብሃገሩ በብኸተምኡ ገይሩ ከዓ ዝያዳ ዓቕሚ ሰብ ወፂኡ ማለት እዩ እዚ ብድምፂ ፅራይ ዝነበረ ከዓ ድሓር ከዓ ኣብ ብርጌድ ንሓመዱ ከዓ ናብ ሓደ ጎነፃዊ ሓይሊ ተፈፂሩ ሕጂ መጀመርታ ኣብ ኤርትራ ጠፊኡ ዝነበረ እቲ ራዕዲ ኣብ ኤርትራዊ ተፈፂሩ ዝነበረ ራዕዲ ሕጂ ተቐዳማይ ክስበር ዘሎ ፍርሒ ዝበሃል ሰብ ክዛረብ ኣሎ ክሓትት ኣለዎ ኣይኮነን ናብ ደለይቲ ለውጢ ዘለዉ ኣብ ውሽጢ ስርዓት ዘለዉ እዮም ሕጂ ዝሓቱ ዘለዉ እዚ እቲ ቀዳማይ ብልጫ ከም ዜጋታት ኣመዝጊብናዮ ዘለና ዓወት እዩ ነዚ ናይ ሕቶ ሓታትን ተሓታትን ናይ ምዃን ባህሪ ከዓ ትካላዊ ኣሰራርሓ እንዳተሓዝካ ኣብ ውሽጢ ሃገር ክምዕብል ከም ዘሎ እዚ ክፃዕረሉ ዘሎ ማለት ግድን ኣይኮነን ናብ ጎነፅ ተኣትኮ ጎነፅ እኮ ናይ መወዳእታ ኣማራፅታት ምስኣንካ ተኣትዎ እዩ እምበር ጎነፅ ዝሓርዮ ሰብ እኮ የለን ህዝቢ ኤርትራ እውን ብጎነፅ ቆሲሉ እዩ ካብ ጎነፅ ዕሪፉ ዘይፈልጥ ህዝቢ እኮ ግን እቲ ጎነፅ ብስትራቴጂ ትገብሮ ኣይኮነን ሃንደበት ዝፍጠር እዩ ኣብነት ብርጌድ ንሓመዱ ከም ዝረኣናይ ሃንደበት ተፈጥረ ጎነፅ ኣብ ኤርትራ ናብ ዘይንፈልጦ ኩናት ናይ ትግራይ ንምእታው ማዕላ ዘይብሉ ግፋሕ ተኸይዲ ጥሪት ከይተረኻ ሰብ እንድሕር ዘይተረኸበ ጥሪቱ ወሲዶም ገዝኡ ዝዓፅውሉ ማዓፅኡ ሴሮም ዝኣትውሉ ኣጋጣሚታት እዩ እዚ ሕጂ ብቐጥታት ናይ ኤርትራ ኩነታት ብቴሌፎናት ንከታተሎ ስለ ዝነበርና ነፍሲ ወከፍ ስድራ ቤት ኣብ ዘለዎም ደቆም ስለዚ እቲ ዘሎ ወፅዓ እቲ ህዝቢ ክስታይ ኮይኖ ማለት እዩ ልዕሊ ዓቕሙ ወይ ዝነበረ መንእሰይ ማለት እዩ ቀጥታ ውፅልዋ ገይሩ ሽዑ ሃንደበት ነዞም ኣብ ዝነበሩ ኣብ ጥቅኡ ዝነበሩ ዓንፃ ክሳሕ ገብሮ ጀሚሩ ማለት ሕጂ እውን ለውጢ ህዝቢ ኤርትራ እንታይ ኢና ንብል ንሕና ብኩሉ ዓይነት ኣገባብ እኳ ክንብል እንተኮይና ተመራፃይ እንድሕር ከም ምርጫ ተዋሂብና ግን ብውሑድ ክሳራ ብዝወሓደ ክሳራ ኣብ ውሽጢ 24 ሰዓት እውን ተተገይሩ
ዝበለፀን ህዝቢ ኤርትራ ማለት ምክንያቱ ህዝቢ ኤርትራ ይኣኽሎ ካብ ኩሉ እኳ ከኣኽሎ ዘሎ ካብ ብሕጂ ክገጥሞ ዝኽእል ናይ ሕድሕድ ግርጭታት ይኹን ምቅትታል እውን ከኣክል እኳ እዩ ዘለዎ ይኣክል ማለት ከዓ ንሱ እዩ ስለዚ ለካ ዘለና ይክልካ መርሓባ እሞ ርክባትኩም ምስ ብርጌድ ንሓመዱ ብሰዓት እዚ ብርጌድ ንሓመዱ ከም ትሪኦ ዘለካ ኣብቲ ባይታ ብኢትዮጵያ ዘሎ እቲ ብደገ ግሎባል ዘሎ ቁርትለይ ኣብ ናይ ምፍሕፋሕ ኣለኹ ርክባትኩም ምስ ብርጌድ ንሓመዱ ምስ መን እዩ እቲ ባይታ ዘሎ ድዩ ዋላ እቲ ኣብ ግሎባል ኣብ ደገ ዳያስፖራ ዘሎ ድዩ እንታይ ይመስል ኦኬ ሕጂ እንታይ እዩ ከም ዝበልካዮ ንሕና 4 ወርሒ እንዲና ጌርና እዚ 4 ወርሒ እውን ኣብ ውሽጣዊ ስርርዕ ዘረሓበ እዩ እቲ ፀዓቕ ስራሕና ነይሩ ማለት እዩ ቅድም ውሽጥኻ ብሙሉእ ምስ ወደብካ ኢኻ ከዓ ናብ ደገ ናብ ከባቢኻ ዘለው ትፍትሽ ትድህስስ ማለት እዩ ፅቡቅ ዕድል ኣይኮነን ከዓ ከምዚ ዝረኣኻዮ ብርጌድ ንሓመዱ ቁሩብ ግርጭታት ንሪእሉ ኣለና እንተኾነ ንሕና እቲ ነትን ኣይንብል ብሙሉእ ኣካል ናይቲ ኣብቲ ቃልሲ ዘሎ ኣካል ከም ትካል ንሕና ብትካል ደረጃ ኢና ንዝኾነ ኣካል ክንረኽቦ ንደሊ ብርጌድ ንሓመዱ ትካል እንተደኣ ኮይኑ ብደረጃ ግሎባል ንሕና በቲ ዘለና ቅርፅታት ብክፍሊ ዲፕሎማሲ ዲ ብክፍሊ ፅምዶ ዲ ግራውንድ ኮኔክሽን ዲ በቶም ትካላት ጌርካ ኢኻ ክንረኸብ ንደሊ ማለት እዩ ስለዚ ንሱ እዩ ንፅዕረሉ ዘለና ክሳብ ሕጂ ግን እቲ ብርጌድ ንሓመዱ ከዓ እዝን ዝን ዝብል ቅርፅታት በዝን ዝኸቡና ዝብል እውን ብዙሕ ኣይንረክብን ስለ ዘለና ገና ኣብ ዳሕሳስን ኣብ ተፍትሽና ዘለና ንዓና እንታይ እንደስ ንበለና ከምዛ ትሪኣ ይኣክል ዌብሳይት ኣለዎ መን ኣብ ምንታይ ፅፍሕ ኣሎ መን ኣብ ምንታይ ስራሕ ኣሎ ብስእሊ ብስም ኣብኡ ተቐሚጡ ስለ ዘሎ ንይኣክል ወይ ናይ ኣሰራርሓ ናይ ኣክል ንክትፈልጥ ኣሸጋሪ ይኮነን እቶም ካልኦት ትካላት ወይ ከም በዓል ብርጌድ ንሓመዱ ከምዚ እንተዝኾኑልና ዝያዳ ብቐጥታ ክሳይ ንገበርና ከምኡ ክሳብ ዘይኮነ ግን ቁሩብ ከሸግረና እዩ ማለት እዩ ንስክሶን ረኻቢና ንስክሶን ረኸባልና ክንብል ማለት እዩ ፅቡቅ ናትኩም ኣቃውማ ኣብ ናይ ልዕላውነት ኤርትራ እንታይ ይመስል ኣብ ሰዓት እዚ ርክባት ብርጌድ ንሓመዱ ኣብ ኢትዮጵያ ዘሎ ርክብ ምስ ናይ ስርዓት ኣብይ ናይ ምግባርን ዋላ ብዚ ትሪኦ ዘለካ ኣብይ ልዕላውነት ኤርትራ ክደፍር ኢሉ ዓውሉ ዝዛረበ ዘሎ ንዓመት ሙሉእ ማለት እዩ ምስኦም ናይ ርክባት መገዲ ይፈጥር ኣሎ ዋላ ኦፊሱን ከፊቱ ከም ዝስማዕ ዘሎ ናትኩም ኣቃውማ ከመይ እዩ ብፍላይ ኣብ ልዕላውነት ኤርትራ ኣብ ልዕላውነት ኤርትራ ኣብ ቻፕተርና ኣሎ ኣብ ዌብሳይትና ኣሎ ታክቲካል እውን ንሕና ከም መሪሕነት ንኸዶ ንዑ ኢና ጋይድ ንገብር ወላ ሓንቲ ዘዋጊ የብልናን ማለት እዩ ኤርትራ ሉዓላዊት ሃገር መግዛእታዊ ውዕላት ከም ኩለን ሃገራት ብመግዛእታዊ ውዕላት ዝተሓንፀፀ ላዕላውነት ኣለዋ ብኡ ከዓ ክትከይድ ከም ዘለዋ ህዝቢ ኤርትራ እውን ንሱ ጥራይ ከም ዘድልዮ ብድሕሪ ሕጂ ክገብሮ ዘለካ ናቱ ምርጫ ምኳኑ ንፈልጥ ማለት እዩ እቲ ብኢትዮጵያ ዘሎ ኩነታት ወይ ድማ ብወገን ዶክተር ኣብ ዝኸይድ ነገር ምስኡ ናይ ምስራሕ ኩነታት ከዓ በዳሂ እዩ ዝሳዕ እዚ ሓቂ ዘረባ ምክንያቱ ሕና ምስ ኩሉ ክንሰርሕ እንደሊ ኣብ ኩሉ ባይታ ክንረግጥ እንደሊ ብፍላይ ኣብ ዲፕሎማስያዊ መንገዲ ኣብ ፀጥታዊ ከም ዞባ ናይ ቀርኒ ኣፍሪቃ ማለት እዩ እንተኾነ ምቹእነት ተደኣ ዘይብሉ በዳሂ እዩ ዝገብሮ ሕጂ ብፍላይ ምስቲ መንግስቲ ኢትዮጵያ ዝገብሮ ወላ ንውሽጣዊ ኩነታቶም ንምርግጋዕ ኢሉ ክኸውን ክእል እዩ ብዓብዪ እውን ድሌታት እውን ክኸውን ክእል እዩ እዚ ምስ ናትና ጉዕዞ ተጋጫዊ እዩ ሕጂ ምስ ናትና ጉዕዞ ተጋጫዊ ስለዝኾነ ንሕና ኣብ ኤርትራ ሓደ ፍትሓዊ ስርዓት ንምንጋስ እዩ ብዛዕባ ምስ ጎራቤትና ክህልወና ዘሎ ዝምድና ከዓ ብምርዳእ ናይ ክልቲኻ ረብሓ ማለት እዩ ናይ ፀጥታ ይኹን ናይ ኢኮኖሚ ይኹን ናይ ዝተፈላለዩ ነገራት ናይ ኩልኻ ረብሓ ብዘተን ብምርዳእ እንትፈትሖ ጉዳያት እምበር ብዝሕለና ኣይልለና ከምዚ ተሸጊርና ከምዚ ክንገብሮ ኩሚና እዚ ዓይነት ጎስጓሳት ኣይንቕበሎን ኣብ ንገብሮ ዲፕሎማሲ እውን ቀዳማይ ቅሬታትና ካብ ነቕርቦ እዩ ካልእ ከም ዜጋታት ካብ ኢትዮጵያ ንኤርትራ ተገፊፎም ዝኸዱ ዜጋታትና ኣለዉ እዚ እውን ከም ቅሬታ ተደጋጋሚ ምስኣቶም ንዛረበሉ ኢና ካልእ እቲ ከም ጎረባብቲ ሃገራት ሰላም ናይ ኩለን ዕቤት ናይ ኩለን ጎረባብቲ ህዝብን
ሃገራትን ከዓ ትምኒትናን ፃዕርናን ንገልፀሎምን እስቲል ከዓ ብዲፕሎማስያዊ መንገዲ ንፅዕረሉ ማለት እዩ ካብ ናትካ መልሲ ሕጂ ዝኾነ ዓይነት ርክባት ምስ ኣብ ክትገብሩ ብፍላይ ብፍላይ ኣብ ልዕሊ ኣብነት ኤርትራ ፀገማት ዘሎ ምትእማን ዘሎ ርክባት ናይ ምግባር ሲ ዝኾነ ዓይነት ክስታይ የብልኩምን ዕላማ የብልኩን እያ ትበንደላ ተጋጊሪ ወላ ሕጂ እቲ እንታይ እዩ ኩሉ ግዜ ብዲፕሎማስያዊ ፃዕሪ ኢኻ ናብ ፖዚቲቭ ናብ ፅቡቅ ነገራት ክትቅይሮ ትፅዕር እዚ ትገብሮ ዘለኹም እዚ ተሓስብዎ ዘለኹም ንኩልና ኣይርባሕናን ኣብ ኩናት ክእትወና እዩ ክለኻኽመና እዩ ኢልካ ምዝራብ ወላ ሓንቲ ሽግር ዘለዎ ይመስለኒ ብምንታይ ዳ ክንሰርሕ እንተራኢሎምካ ወይ ብኸመይ ዳ ክንከይድ እንተራኢሎምካ ከዓ በዝን ስርዓዚ በዓልና ክንኣልዮ ንኽእል ኢና ካብኻትኩም ዘድልየና ሓገዝ ተለይ ከዓ ሚኒማይዝ ብዝኾነ መንገዲ እዚ ረብሓ ናይቲ ስርዓት ምእላይ ከዓ ናትኩም ረብሓ ኢልኩም ትሕሰብዎ ምክንያቱ ሰላም ቀንዲ ጠንቂ ናይ ምብራቅ ኣፍሪካ ኣሸጋሪ ስርዓት ናይ ኤርትራ ብኢኮኖሚ ይኹን ብኩናት ምስ ዞባ ሓሚስዎ ዘሎ ንኩናት ቀፃሊ ኣብ ምፅሕካር ዝርከብ ስርዓት ንሱ ስለ ዝኾነ እንተዳ ፀገምና ኢልኩም ተሓስብዎ ኮይንኩም ንዕነ ስራሕ ክንኣልዮ ኢና ብድሕሪኡ ሰላም ንብረሉ መንገዲ ክፍጠር ናይ ኩልና ፃዕሪ ክኸውን ኣሎ ኢልካ ትዘራረበሉ መንገዲ ክዕፆ የብሉን ክብትኽ የብሉን ከም ህዝቢ ኢትዮጵያ ካብኡ ተፈሊና እውን ዘይንኽእል ህዝቢ ሱዳን ይኹን ህዝቢ ኢትዮጵያ ይኹን ወራብትና ሃገራት ብሓፂሩ ሰላምናቶም እውን የድልየና እዩ ንሕና ንበይንና ሰላም ስለ ዝኾንና እውን ሰላም ነብር ኣይኮነን ንሳቶም እውን ንሕና ሰላም ተዘይሃሊና ፅቡቅ ተዘይሃሊና ንሳቶም ሰላም ኣይነብሩን ስለዚ ከም ጎረባብቲ ከም ህዝብታት ነቲ ሰላም ናይ ምፅዓር ንዕብየት ንምፅዓር ብዝከኣለና ብኩሉ ክንፅዕር ኢና እዚ ጠጠው ዘይብል ፃዕሪ እዩ ኣብቲ ካልእ ግን በትሳቶም ዝደልይዎ በትሳቶም ዝሓትዎ ሕቶታት ግን ኣይንቕበሎን ላዕላውነት ናይ ሃገር ኣብ ዋጋ ዕዳጋ ዘይኣቱ ቀይሕ መስመር እዩ مرحبا صلوا أبزت جوه زلوا ناي أكل ناي مني شو ناي بجرنا حمورا بيتيبا أخي كم دم بتقاوم وخم ناتكم جوني أمزيم قالوا يأكل زلوا بجرنا حمود الله إذا جوه زلوا مسافر كب انتايري تولقكم كذا بدنا نحدم مفحفح الله استغاثكم كخم علم لخاوي يأكل اليوم حواتكم يوم تفلي عينت سملار مقدي زلوا حتوتات جن إذا جوه زلوا ركبات مسابي بناء الإعلانات إلكترا وإذا بناء حسبنا مونان داخله مس عمر مقبارن أوفيسات كفيت كان بزوج ستاي مقبارسي كم ساعاتكم تعاونتي ناي كلوبالي أكل تاريخ لكم بزعبو أجي انتاي مكيال حوي تهوي كابل علوم بصوتنا يوم فتح الزول سباتهم وسع زلهم سباتهم تهوي هنا زنزن كم تكالي ذلك كم ولك سوا سمعتو سبك جلس خلقهم كم تكال جن جيجا هم في السماء عندنا قبل العزخانة أكل قبل العزخانة زي كنا مالتي جن كأ نكاتاتو لبوعت نكاتاتو يربح دي يربح نفتش الشو كن الزراربون كن سعرينا مستمعو زلوا أكلاتهم جن تعالوا شجر تكالات كساب زي تي ناي سرح بوتاتات كساب زي عبور خمس من كم تزارون تشجرها على هذا الجزء نماني نحات حات نماني نعسكي እንታይ ዘሎ ኩነታት ኢልካ ክትዘራርብ ቁርባኡ ይተሓወሰካይ እንተኾነ ምስ ግዜ ናብኡ ክመፁ ክእሉ ኾነ እዮም ተሓታትነት ዘለዎ ኣካል ክመፅእ ክእል ስርዕ ዘለዎ ኣካል ክመፅእ ክእል ኦኬ እሞ ከም ስራ ጌርኩም ቤን ወይ ንሕና ክንሕወሶ ወይ ድማ ኣይከውንን እዩ ዝብል ርእይቶ ክንበኩም ሲ እስኪ መረዳእታ ሕጂ እዚ ዘረባ ብሰነድ ይኸውን ዘሎ ኩሉ ግዜ ካብ ማሕበራዊ ሚድያ ተበጊስካ ዘረባታት ክትብል ኣይትኽእልን ሰነድ ብሰነድ ተራእይ ግን ያው ኣቲኻ እቲ መንግስቲ ኢትዮጵያ ናይ በሓቂ ተራእይ ተቃልሲ ክሕግዞ ኾን እንታይ ሰነዱ እንታይ ኢንተረስት ናይ መንግስቲ ኢትዮጵያ ብልክዕ ኣብ ሰነድ ክቐምጦ ክእል ኣሎ ብድሕሪኡ ኣብቲ ሰነድ ዘሎን እቲ ዝርረብ ዘረባ ጎስጓሳትን ሓደ ክመፅእ ኣለዎ ላዕላውነትኩም ነኽብር ኢና እንድሕር ይብለካ ኣሎ ላዕላውነትና ዝድህስ ጎስጓስ ከዓ ክተካይድ የብልካ ክትብሎ ኣለካ ዳዊት ሓወይ እዚያስ ንፅርቲ እያ ምሽ ዓዊሉ برايم مينستر أبي تزاربوا إيزي عسب نجزي قدريو بجرنا حمود عبود زلوا خاطر مالات ما مليار زلوا في اللاي على عادي من زاربوا أوفيس ده خفتلو زي تعاقدكم كيف مسمر نحركوين خم جلوبالي أكل استخدمتم تقالوا سواء فتحن حسابنا يمفسات ناس أنا تكلوا كميم سلام تابسي نحن معهم كيف مسكر كوينو العلاونة إثرا كم جلوبالي أكل أو خا
زز كأي مسمري خم تقوم دم بتقامن من تاي حدث ناي لا لعونة إيرترا دفر سرعات مسوتس كسرنا نحر كوينو ناتو علامة أبي إيرتراون أب حتى من كتير من تاي فتحن ديمقراطية نيل كاب إيرترا تكازر تليها نحرق كدفر كاد ولا سرعات كأمس وسرح لها كم يأكل نصر يركا يا خاصة كأي مسمري الكايو دنا يونايت قبلوني خا أبي عاويل تزاروي كلهم جنرالاتو نعم برجعنا حمروها أوفيس كم دخواتو تزاريبو ماو أب أونلاين زلوا يزي كابتوم تزارو زلوا أبي تبي أخوينهم كم برجعنا كم نيا أكل أبومبر نيا علم يا الخوزو لخا إزيسي جوجوي لو أيقونن من كاف نحرت ديمقراطي خوينو مثلا نحر خوينو دي من الجاف أيقونتي ده حفش أو مسألة مقاومة برجعنا حمل فلا إثيوبيا زي بايت هذا جن كم حدا دم بتقاوموا ريتوا كلكم على سقطات كلكم يقولون حاول بحسب قاعد قاعد تخلي أنا نحاول بحسب الفلالينا إذا سلم تاي نصور دخاننا إذا نجارت زي نحنا إيه مسكر تقولوا نحنا حواتنا أول كم زعينة خلوا جوج كون يسمعنا نايم بعد سلم تاي دي بالكم أوكي صبوا حجي تاي مثل كام كيله مجمع كنت بوتا زلنا بدي علنا أما حبرهم ميديا سمعنا زربان ترى نحنا خمس كال زي نقفتاتن وسناتاتن كذب تهويقنا يقع عن في السنة دي عمي هجي حدا تبوط نجر كنحز علنا أوكي الساعتهم زم سبات نقولهم زلنا مجمع لا انتهي صفرهم سلطان اللهم دي وكلنا اللهم دي مولكم تخون مسؤول كسبات نزاروا عند لنا ونادو والكسبات بسمعك وبروح كل يوم بتوقسك وبروح كل يوم أما ودعتا بينا من جديد حتى تم كلب الزول ويلك حتى حسن حجي بزاز الله قد دايت راين الحرب هذا تخا أكو عينت كنا تحت وسينا ميزاننا ونكنور داين لنا نحن جهني تقول ذا نوجي سرعات مقام تعلق قليل انت زخون نيرو كذا من تقام تعلق سرعات جن قليل كايكون دحرت سرعات ون ملالا سرعات كاير كون دحرت سرعات حاله سلاماوي زخونه عقم زلو منقسن حزبن سراويتن كده تطايت نحر تحسب لها ما عليها زي ولا عقم سبت ليك يكون عقم سب حجي داس واينا خان احنا هو هلنا كم يعني كنا كنسمع لنا وكلنا لهم دي مجمرتا نهزو وكلنا له دي تكراو صراحه له دي انت زغبر كحاله بغيرنا حمود حجي كم كلنا وسيرو تتزاري ركب قبر يدو مسيتي بات اللي كنت تايتكم خونا عندكم مسؤول زارب بخامي يهم ركبت جوزولهم اسمه نسيت تباسي قدم ساعتهم ينكون زارب اميديا يكون مسينا ريسنا نحن اوكي مساعتهم كن زارب ولا حنش شغري ولا كفتينا نحن بزقون حيلي زيغانا بزقون فلاين لوتي قالت يزبل كن زاته دلواتينا كان حتى دلواتينا بديروها عند حزربح وين حبار غوزهم غبرو دلواتينا زي ربح عند كوينو كنا موداتا اوكي موزنزن انا سلا ربح كم حاجه نكفزبن أنا قبلنا اللي خان إحنا بعزل من قدر هيك مالتي thank you مرحبا كابت حنتي نمودا تحت كذا حسبت أنيرة مبزحته بزدن بتقام أخري أخلهم مبزحة جزء عبيات تجبر بسرعة يرتاد وميديا تعلو بزح نجار تعلو كم تكال كم حد دم بتقام وجن ناتكم ميديا بزعبا هلاو كمتات يرتاد جبر زلوا نبي خير على تجبر عنه أنا سي كتاثلي بعقمي مالتي حلفنا خيري جن نسترف نتسرعات زيدك لكاوي وخلق قالوا خللوا والسانيتات دغورو ساعات ኤርትራ ወዘር ምስ ኢትዮጵያ ዲ ምስ ሱዳን ዲ ምስ ገለ ነፍሱ ዝኸኣለ ናይ ሚድያ ሰብሲ ኣነ ቁርት ለይ ሲገረ ሜቢ ሓልፈን ነው ንኸውን ኣለኩም ዶ ይብልኩም ንምንታይ ብተኸታታሊ ነቲ ሕብረተሰብን ዋ እዚ ኣትገብር ዘለዋ ስርዓት ኤርትራ ፈቲኻ ፀሊኻ ኣብ ኤርትራ ዘሎ ስርዓት ኤርትራ እዩ 30 ዓመት ፀንሒ ቅፅል እዩ ስጋብቲ ዘሎ ወሬ በለውጡ ዝረአ ማለት እዩ ግን ክሪቲካል ዝኾነ ሚድያ ወፅዩ ኣብ ከምዚ ክድህብ ኣሎ ኤርትራ ኣብ ከምዚ ኣብዚ ዝሓግፍ ኣሎ ኣብዚ ብክራት ኣሎ ድብል መፅዩ ዋላ ብዛዕባ መደብ ናይቲ ናቱ ደንበ ተቃውሞ መፅዩ መግለፅታት ዝህብ ቁርትለይ ይውሕድ ብል እሞ ኣነ ተጋጊረ ተጋግኹን ሕጂ ከምቲ ካል ያክል ናቱ ሚድያ ክገብር ዝብል ሕቶ እንድሕር ኮይኑ ብርግፅ ክገብር ግብኦ እዩ
ንዕኡ ክንዕቢና እውን ንቃለስ ዘለና እንተኾነ እቲ ኣሎ ሽግር ሓደ ናይ ብሕቲ ሚድያታት ማለት ናይ ህዝቢ ሚድያታት እዩ ንሕና ከዓ ናይ ህዝቢ ተቃለስቲ ኢና ስለዚ እተን ሚድያታት ናይ ብሕቲ ናይቲ ሃገሬን ናይቲ ህዝቢን ንሳተን ምህላውን ፅቡቅ እዩ ንዐን እንሰን ቀዳምነት እንኳ ዓበያ ትካላት ሚድያታት ክተኽሉ ወላ ሓንቲ ሽግር የብሎምን እቲ ሚድያ ጥራሕም ከይኮነ ናትኩም ክርድክ ናይ ስርዓት ኤርትራ ዝገብሮ እንደይገብሮን ሕጂ ኣሎ ሓደ ክልተ ኣለዎ ኣሕዋትና ንፉዓት ዝከታተልዎ ስርዓት ናበይ ከይድ እንታይ ይሓስብ እንታይ ይገብር እንታይ ፅቡቅ ንኤርትራ እንታይ ንዑ ዝጠቅም ዘሎ ንዝብሉ ኣለዉ ካባኻትኩም ከዓ ካብቲ ብርጌና ሓመዱ ዘለኩም ኣትሊስት ከምኡ ዓይነት ሰብ ክህልወኩም ከሎ ንምሳሌ ከምዚ ክመፅእ ከሎ ሕጂ ድኾነ ኣነ ከይኮንኩ ዝተፈላለዩ ሚድያታት ኣለዉ ንዖም ከምፆም ይኽእል እዩ ከም በርከስኻትኩም ኢቨንቹሊ ከም ውድብ ፅባሕኩም ክትንቀሳቀሱ ኢኹም ወላ እኳ ሕጂ ሓፈሻዊ ናይ ብርጌና ናይ ይኣክል ግሎባል ኣለኹም ግን እዚ ሳሲ ብኩራት ኣሎ ኢሉ ስማዓኒ ሞ ኣይ ቲንክ ስኻው ነገሪ ትገብር ኢኻ ኣብቲ ሚድያ ናትኩም ምኽፋት ከይኮነ ንከምዚ ዓይነታት ቻላንጅ ትገብር ስርዓት ኤርትራ ዝኸዶ ዘሎ መገዲ ጉጉዩ ስለምንታይ ከ በዝን ጀስ ብፅልእ ከይኮነ እዝን ናይ ዕወት ንኤርትራ ኣረኑ ተሓሳበይ ተረዲኣትካ ትኮይና እዚታት ብኩራት ርየ እሞ ኣረኑ ኣብ መስርዕ ኣሎ ድዩ ንመፃኢ ብልክዕ ብኩራት ኣሎ እቲ ናይ ዓቕሚ ከምዚ ናይ ኣፈኛታት ማለት እየ ፅቡቅ ኣልሃ እዚ ኣናላይዝ ዝገብሩ ናይቲ ዝኸይ ዘሎ ብፍላይ እቲ ካረንት ሲትዌሽን ናይቲ ዞባ ይኹን ናይ ውሽጢ ሃገር ይኹን ደንበ ተቃውሞ ይኹን ኣብ መሃብ ዳይሬክሽን እዚ ከም ዝበልካ ድኻም ኣሎ ኣብ ኮንፊጅን እውናእትዩ መብዛሕትኡ ደንበ ተቃውሞ ሓደ ግዜ እዚ ካብቲ ክንሰርሓሉ ዘለና ከም ስትራቴጂ ሒዝና ዘለና እዩ እንተኾነ ግን በዚ ኣጋጣሚ ንኩሉ ኤርትራዊ ማለት እዩ ይኣክል ማለት ንኩሉ እዩ ዝሓቁ ኣብ ኤርትራ ከዓ ዝትከል ባይቶ ሕጊ ንኩልና ብማሕረ እዩ ዘገልግል ስለዚ ዓቕሚ ሰብ ስለ ዘድልየና ብዝተኻእለ መጠን በዚ ኣጋጣሚ ክሕጉዙና ዝኽእሉ ሰባት ኣብ ኤርትራ ለውጢ ክመፅእ ኣለዎ ኢሎም ዝሓስቡ ሰባት እንተለኣልዮም ምሳና ሓቢሮም ክሰርሑ ክሕጉዙና ነዚ ትብሎ ዘለካ ሓጓፋት ብኡ ጌርና ክንመልኦ በዚ ኣጋጣሚ ክምሕፀን እንደልየ ማይክል ሓወይ መርሓባ ብጣዕሚ እየ ለመስግነካ ኣይ ቲንክ መብዛሕትኡ ካቨር ገይረ እየ ዝተረፈኒ ዘድልዩ ወይ ተሕልፎ መገን እንተልዩ መልእኽትኻ ደስ እንዳበለኒ ክሰምዓካ ክእለ ይቐኒየለይ ኣነ እውን ብጣዕሚ ደስ ይብለኒ ከምዚ ጌርካ እውን ንካልእ ግዜ እውን ምስ ህዝቢ ክተራኽበና ዘሎ ሓሳባትና ክትፈልጥ ካልእ ኣብ መወዳእታ እንታይ ክብል ዝደሊ ብፍላይ ኣብ ውሽጢ ኤርትራ ዘሎ ከምታ ዝበልከያ ብልክዕ ኣብ ደገ ዘሎ ኣብ ዲያስፖራ ምናልባት ነቲ ኣብ ውሽጢ ኤርትራ ዘንበበ ዓይነት ኣገባብ ቃልሲ ወይ ስትራቴጂ ዘይክረኣዩ ክኸውን ይኽእል እዩ ናብ ውሽጢ ህዝብና ዘሎ ማለት ግን ከዓ ንኩሉ ኣብ ሓደ ዘንቢል እንተዘይእትናዮ ኣብ ኤርትራ ዘሎ ህዝቢ ይኹን ኣብ ሙሉእ ዓለም ዘሎ ቃልሲ ብውልቀ ሰባት ኣይኮነን ዝምዘን ቃልሲ ብውሕዳት ሰባት ኣይኮነን ዝምዘን ማዕለያ ዘይብሎም ዜጋታት ንፉዓት ዜጋታት ናይ ለውጢ ሓይልታት ኣለውና ስለዚ ኣስፊሕና ገላቢጥና ክንርአን ምርጫታት ከም ዘለና ብፍላይ ክቃለስ ንዝደሊ ለውጢ ኣብ ለውጢ ከበርክት ንዝደሊ ዜጋ ማዕለያ ዘይብሉ ባይታ ስለ ዘሎ ኣብኡ መፅኡ እጃሙ የበርክት ለውጢ ይጅመር ዳሕራይ ሰባት እዮም እንዳተሓወስዎ እዮም ዝኸዱ ስለዚ ክሕወሱና ንደሊ ኣለና ኩሉ ኤርትራዊ እንተተሓውስዎ እዩ ናይ ህዝቢ ለውጢ ዝኸውን ብውሕዳት ትካላት እንተደኣ ለውጢ መፅኡ እውን ተን ውሕዳት ትካላት እውን ኣብ ረብሐን ጥራይ ከየውዕልኦ ህዝቢ ከም ህዝቢ ናቱ መሰላት ምጭባጥ ኣበርክትኡ ክገብር ብፍላይ ምሁር ዓቕሚ ኣለዎ ይኣክል ስቲል ግን ድማ ዓቕሚ ሰብ ስለ ዘይፅገብ ዝያዳ ዓቕሚ ሰብ ናባና ክመፅእ እውን በዚ ኣጋጣሚ ዕድመ ገብር ማለት እዩ መርሓባ የቐኒየለይ ነዚ ዕድመ ኣኽቢርካ ምፅኣኽ ብሽም ሬድዮ ይረና